ተስፋ ስምዒት ጥራይ ኣይኮነን፣ መንፈሳዊ ኦክሲጅንን ስነ ኣእምሮኣዊ አንድ ሕቖን እዩ። እዚ ክንብል ከለና ተስፋ ሓደ ቀሊል ስምዒት ወይ ምናልባት ጽቡቕ ክኸውን እዩ ዝብል ሓሳብ ጥራይ ከም ዘይኮነ እንገልጽ ኣለና ማለት እዩ። መንፈሳዊ ኦክሲጅን ማለት ከምቲ ኦክሲጅን ንሰብ ንኸስተንፍስ ዘድልዮ ተስፋ ድማ ንመንፈስ ሰብ ንኽቕጽል የድልዮ። ሰብ ተስፋ እንተሲኢኑ ብውሽጡ ይደክም፣ ይጽልም፣ ህይወቱ ድማ ትርጉም ዘይብላ ትመስል። ስነ ኣእምሮኣዊ አንድ ሕቖ ማለት አንድ ሕቖ ንሰብነት ዝድግፍ መሰረት እዩ። ተስፋ ድማ ንኣእምሮን ልብን ዝድግፍ ውሽጣዊ ሓይሊ እዩ። ኣብ ጸገም፣ ኣብ ሓዘን፣ ኣብ ፍርሒ ወይ ድማ ኣብ ውድቀት እንከለና ክንቅጽል ዘበርትዐና ተስፋ እዩ። ተስፋ ንመንፈስና ከም ንፋስ ንኣእምሮና ድማ ከም ዓንዲ ሕቖ እዩ። ብተስፋ ኢና ንቕጽል፣ ንብርትዕ፣ ንትንስእ ድማ። ስለዚ ተስፋ ስምዒት ጥራይ ኣይኮነን። ተስፋ ማለት ጽቡቕ ነገር ክመጽእ ኢልካ ምሕሳብ ጥራይ ኣይኮነን። ንመንፈስ ዘስተንፍስ ኦክሲጅን፣ ንኣእምሮ ዘበርትዕ ዓንዲ ሕቖ እዩ። ሰብ ተስፋ እንተሃልይዎ ኣብ ጸልማት ብርሃን ይርኢ፣ ኣብ ውድቀት ምትንሳእ ይመሃር፣ ኣብ ሓዘን ድማ ትርጉም ይረክብ። ተስፋ እቲ ኣብ ውሽጥና ኣይትእትወ ዝብል ድምፂ እዩ። ምስ ህይወት ክንቃለስ፣ ምስ ቃንዛ ክንጸንዕ፣ ምስ ጸገም ክንቅጽል ዝሕግዘና ውሽጣዊ ሓይሊ ተስፋ እዩ። ተስፋ እንተልዩ መንገዲ ኣሎ። ተስፋ እንተልዩ ህይወት ገና ትዛረብ ኣላ። ስለዚ ሰብ ተስፋ እንተልይዎ ኣብ ጸልማት ብርሃን ከም ምርኣይ ማለት እዩ። ተስፋ ስምዒት ጥራይ ኣይኮነን።